ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى سورة القصص ካብ ኣያ መበል 80 إن شاء الله تعالى ክንጅምር ኢና። أعوذ بالله من الشيطان الرجيم. وقال الذين أوتوا العلم ويلكم ثواب الله خير لمن آمن وعمل صالحا ولا يلقاها إلا الصابرون. فخسفنا به وبداره الأرض فما كان له من فئة ينصرونه من دون الله وما كان من المنتصرين. وأصبح الذين تمنوا مكانه بالأمس يقولون ويكأن الله يبسط الرزق لمن يشاء من عباده ويقدر لولا أمن الله علينا لخسف بنا ويكأنه لا يفلح الكافرون. تلك الدار الآخرة نجعلها للذين لا يريدون علوا في الأرض ولا فسادا والعاقبة للمتقين. من جاء بالحسنة فله خير منها ومن جاء بالسيئة فلا يجزى الذين عملوا السيئات إلا ما كانوا يعملون. إن الذي فرض عليك القرآن لرادك إلى معاد. قل ربي أعلم من جاء بالهدى ومن هو في ضلال مبين. وما كنت ترجو أن يلقى إليك الكتاب إلا رحمة من ربك فلا تكونن ظهيرا للكافرين. ولا يصدنك عن آيات الله بعد إذ أنزلت إليك وادع إلى ربك ولا تكونن من المشركين. ولا تدع مع الله إلها آخر لا إله إلا هو كل شيء هالك إلا وجهه له الحكم وإليه ترجعون. إن شاء الله تعالى ሎሚ እዘን ዝቐራእናየን ኣያታት ክሳዕ እዛ መጨረሻ ሱራ ወዲእና ኣላ ማለት እዩ። إن شاء الله تعالى ሎሚ ነዘን ኣያታት እዚአን ክንፍስረንን ክንትንትነን ኢና። ኣላህ سبحانه وتعالى ብደገፉን ሓገዙን ምሳና ክኸውን ዱዓና ናብኡ ናብ ኣላህ سبحانه وتعالى ጥራይ ነቕርብ። ኣብ ዝሓለፈ ደርስና ጀሚርናዮ ዝነበርና ገለ ካብቲ ዛንታ ናይ ቃሩን ነይሩ ማለት እዩ። ቃሩን እውን ሓደ ካብቶም ህዝቢ ሙሳ ከም ዝነበረ ጠቒስና፣ ግን ኣላህ سبحانه وتعالى ፍልይ ዝበለ ሃብቲ ሂብዎ ነይሩ። ቅድሚ ሕጂ እውን ኣላህ سبحانه وتعالى ዛንታ ናይ እቲ በዓል ስልጣን ዝነበረ ናይ ስልጣን ናይ ሓይሊ ኣላህ سبحانه وتعالى ሂብዎ ዝነበረ እንታይ ከ ነይሩ መርገጹ ኣንጻር ናይቲ መልእኽቲ ኣላህ ስብሓነሁ ወተዓላ ከመይ ገይሩ ከም እተቓለሰ ጠቒስና። ድሕሪኡ እውን እዚ ናይ ማል ስልጣን ዝተዋሃበ ኣላህ ስብሓነሁ ወተዓላ ከም ኣብነት ጠቒስዎ ማለት እዩ። እሱ እውን እንታይ ዓይነት ዕንቅፋት ናይ ዳዕዋ ከም ዝነበረ፣ እንታይ ዓይነት እምነት ከም ዝነበሮ፣ ኣላህ ስብሓነሁ ወተዓላ እውን ከመይ ገይሩ ከም ዝቐጸዖ ኣብዚ ኣያታት እዚ እውን ይገልጸልና ማለት እዩ። ፈላህ ስብሓነሁ ወተዓላ እቲ ገንዘብ ክመጽእ እንከሎ፣ ንገዛእ ርእሱ እቲ ሃብቲ ክመጽእ እንከሎ፣ ህያብ ናይ ኣላህ ክኸውን እንከሎ፣ ግን ሓደ ካብቲ እብትላእ ወይ ከዓ እምትሓን ፈተና ከም ምዃኑ እዩ ክርእየና ዝደሊ ዘሎ ኣላህ ስብሓነሁ ወተዓላ። እዚ ማል እዚ እውን ኣብ ኣዱንያ ክንጥቀመሉ እንከለና፣ ከምቲ ኣላህ ስብሓነሁ ወተዓላ ዘፍቀደልና ጌርና ንጥቀመሉ፣ እቲ ረቢ ዝደልዮን ነቲ ረቢ ዝፈትዎን ኣብ መዓላ ነውዕሎ ማለት እዩ። كما قال الله سبحانه وتعالى: وابتغ فيما آتاك الله الدار الآخرة። ቀንዲ እቲ ናይ ኣኺራ ሓሳብ ክኸውን ኣለዎ ማለት እዩ። ولا تنس نصيبك من الدنيا። እዚ እቲ መንሃጅ ናይ እስላም ወይ ከዓ እቲ መገዲ እስልምና ብዛዕባ እቲ እቶት ገንዘብ እንተ ደኣ ርዝቅን ሽሻይን ኣለካ ኮይኑ፣ እቲ ገንዘብ ኣብቲ ረቢ ዝፈትዎ ንኣኺራ ኣብ ዝኾነካ ኣብኡ ከተውዕሎ ኣለካ። ኣብ ርእሲኡ እውን እቲ ገንዘብ እቲ ሽሻይ ኩሉ ሊላህ ኢልካ ንድኻን ንዘኽታምን ንጥሙይን ንዕኡ ጥራይ ሃቦ፣ ንስኻ ጥራይ ኢድካ ትረፍ ዝብለካ ኣይኮነን። ላኪን እቲ ርዝቂ ተዋሃብካዮ እውን ነብስኻ ትጥቀመሉ ትኽእል ኢኻ። ولا تنس نصيبك من الدنيا وأحسن كما أحسن الله إليك። እቲ ኢሕሳን እውን እቲ ሰናይ ምግባር እውን ክትገድፍ የብልካን። እዚ እዩ ነይሩ እቲ ቀንዲ ተልእኾ ናይዘን ኣያታት እዚአን። ኣብ መጨረሻ እቲ ተረኸበ ጉዳይ ጠቒስና ማለት እዩ። ቃሩን ሃብታም ስለ ዝነበረ ሓንቲ መዓልቲ ኩሉ ሃብቱን ሰራሕተኛኡን እቲ ዘለዎ ኩሉ ኣውፂኡ ኣብ ቅድሚ ሰብ እናተረኣየ ኸይድ ነይሩ። እሱ ክረአ ከሎ እውን እቲ ህዝቢ ምስ ረኣዮ ኣብ ክልተ ከም ተገምዐ ጠቒስና ማለት እዩ። ገሊኦም እምባ እዚ ረኺብዎ ዘሎ ቃሩንሲ ያሬት ንሕና ከምኡ ህልወና ኸውን፣ إنه لذو حظ عظيم። ኣላህ ስብሓነሁ ወተዓላ ዓቢ ዕድል ይሂቦ፣ በዓል ዕድል እዩ፣ ከምኡ ዝኣመሰለ የለን፣ ያሌት ንዓና ከምኡ ህልወና ዝብሉ ዝምነዩ ነይሮም ማለት እዩ። እዚኦም እቶም ሓደ ወገን ኮይኖም፣ ካልኦት ወገን ድማ ነይሮም ነዚ ርእይቶ እዚ ዘይተቐበልዎ ጌጋ ከም ምዃኑ እውን ዝጠቐሱ። ፈላህ ስብሓነሁ ወተዓላ ሎም መዓልቲ ካብዛ ኣያ እዚኣ ክንጅምር ኢና ማለት እዩ። እሶም እውን ኣላህ ስብሓነሁ ወተዓላ ክጠቕሶም እንከሎ ቃል وقال الذين أوتوا العلم። ኣብዚ ሕጂ እንታይ የርእየና ኣሎ ማለት እዩ? ቀዳማይ ነገር እቲ ብልፀት ናይቶም ዕልሚ ዘለዎም ሰባት ማለት እዩ። الذين أوتوا العلم እቲኦም ማዕናሃ እንታይ ማለት እዮም ነይሮም? እቲኦም ፍልጠት የብሎምን ማለት እዩ። እዚ ካብቲ ድንቁርናኦም ነቲ ጉዳይ حقائق الأشياء እቲ ሓቅታቱን እቲ ከመይ ከም ምዃኑን ዘይፈልጡ ጥራይ ናይ ኣዱንያ እዚ ኣብ ዓይኖም ኣብ ቅድሚኦም ዝርእይዎ ዘለዉ እሱ ዘዐሽዮም፣ ጽባሕ ንግሆ እንታይ ይርከብ፣ ኣኼራ ከም ዘሎ፣ ቅያማ ከም ዘሎ፣ እዚ ነገራት እዚ ዘይፈልጡ ማለት እዮም። እኹል ዕልሚ ይነበሮምን ማለት እዩ። أما العلماء الذين آتاهم الله سبحانه وتعالى علما نافعا፣ ናፊዕ ዝኸውን ዕልሚ ዝሃቦም፣ ገለ ሰባት ምናልባሽ ዕልሚ ተዋሂቡ ክኸውን፣ ላኪን እቲ ዕልሚ ናቱ ዕልም ናፊዕ ጠቃሚ ዕልሚ ኣይኮነን። ኢነማ ዕልሚ ጥራይ ንትምህርቲ ተማሂርዎ ደኣ እምበር ኣብ ተግባር ዘየውዕሎ እንተ ደኣ ኮይኑ፣ እዚ ምስ መን እዩ ክጽንበር ማለት እዩ? ምስቶም ደናቁር እዩ ክጽንበር። لذلك الله سبحانه وتعالى እዞም ሰባት እዚኦም يا ليت لنا مثل ما أوتي قارون ምስ በሉ፣ እቶም ዕልሚ ዘለዎም ሰባት እንታይ ኢሎም መሊሶምሎም? ويلكم ኢሎም የጠንቅቕዎም ማለት እዩ። ከመይ ኢልኩም እዚ ዓይነት ዘረባ እዚ ትዛረቡ? እዚ ትብልዎ ዘለኹም ዘረባ ጌጋ እዩ። እዚ ረኺብዎ ዘሎ ቃሩን፣ እዚ ረኺብዎ ዘሎ ሃብቲ፣ እወ ኣብ ኣዱንያ ከም ድላዩ እድዕድዓሉ ኣሎ፣ ላኪን እንታይ ይጽበዮ ከም ዘሎ እንታይ ኣፍሊጡኩም? ሰብ ክምነ እንተ ደኣ ኮይኑ እንታይ ክምነ ኣለዎ? እቲ ናይ ኣኼራ እቲ ዝዓበየ ጸጋ ክትምነ ኣለካ ደኣ እምበረይ፣ እዚ ናይ ኣዱንያ ናይ ሓላፊ ጸጋስ እንታይ ኢልኩሞ? ويلكم قالوا ثواب الله خير። ዑለማ ኢሎም፣ طبعا ثواب الله خير፣ ዑለማ أي جزاء الله سبحانه وتعالى لعباده፣ ናይ يوم القيامة ብኡ ፈሲሮሞ ማለት እዩ። ወገሊኦም لا، ثواب الله قالوا أي كذلك العاجل والآجل። لأنه እቲ ዒባዳ ንገዛ ርእሱ ኣብ ኣዱንያ ከለኻ እንተ ደኣ ምስ ጎይታ፣ ምስ ኣላህ ስብሓነሁ ወተዓላ ምዉቕ ርክብ እንተ ደኣ ኣለካ ኮይኑ፣ እዚ ለዛ ወይ ከዓ እዚ መቐረት እዚ ናይ ዒባዳ ንገዛ ርእሱ ዓብዪ ሓጎስ፣ ዓብዪ ደስታ እዩ ዝስምዓካ ማለት እዩ። እቲ ኣላህ ስብሓነሁ ወተዓላ እውን ኣብ ኣዱንያ ከለኻ ጡማእኒናን ህድኣትን ርግኣትን ዝበካ፣ እዚ ቀሊል ነገር ኣይኮነን። هذا في الدنيا፣ ገንዘብ ሃብትን ማል እንተዘይረኸብካ፣ ላኪን እንተ ደኣ ብሓቂ በዓል ኢማን እንተ ደኣ ኮይንካ፣ ኢማን ዘለዎ ሰብ እንተ ደኣ ኮይኑ፣ እዛ ኣዱንያ እዚኣ ወላ ሓንቲ ቂማ ወይ ከዓ ዋጋ ዘለዋ ኮይና ኣይትስምዖን እያ። لأنه እሱ ኩሉ ግዜ ምስ መን እዩ ተኣሳሲሩ ዘሎ? ምስ ኣላህ ስብሓነሁ ወተዓላ። እቲ ዒባዳ ዝገብሮ ንኣላ ስብሓን ወተዓላ እውን እሱ ዝያዳ መቐረት ኣለዎ ማለት እዩ። حتى بعض السلف كانوا يقولون لو يعلم الملوك ما نحن فيه من السعادة لجالدونا عليه بالسيوف። ያኒ እቶም ሙሉክ፣ እቶም ነጋውስ፣ እቲ ንሕና ዘለናዮ ደስታን ሓጎስን ፍስሃን ትስምዓና ኣብዚ ዱንያ፣ ምስቲ ዒባዳ ንገብሮ፣ ምስቲ ምስ ጎይታና ንራኸቦ፣ እዚ ነገር እዚ እቲ ስምዒትና ፈልጥዎ ነይሮም ተዝኾኑ ብሴፍ መፂኦም መሕደጉና ነይሮም። መዓን እቶም ነጋውስ ረኺቦሞ ዘለዉ ናይ ኣዱንያ ሽሻይ፣ ናይ ኣዱንያ ራሓን ዕረፍትን ቀሊል ኣይኮነን። ላኪን ምስቲ ንሕና ዘለናዮ ራሓ፣ ምስቲ ንሕና ዘለናዮ ዕረፍቲ፣ እዚ ንገዛእ ርእሱ እንታይ የርእየና ማለት እዩ? ኣላህ ስብሓነ ወተዓላ ኣብዚ ሕጂ ተዋቡላህ ክብልዎም ከለዉ፣ እቲ ናይ ረቢ ሰዋብ፣ እቲ ናይ ረቢ ኣጅሪ ክልቲኡ ኣብ ፊልዓጅል ወልኣጅል ኸውን ማለት እዩ። ኣብ ኣዱንያ ከለኻ እቲ ዝስምዓካ ደስታን ዝስምዓካ ጡማእኒናን ህድኣትን ርግኣትን ኸውን ማለት እዩ። ኣኼራ ድማ ከምቲ ኩላህና ንፈልጦ ኣላህ ስብሓነ ወተዓላ ነቶም ባሮቱ፣ ነቶም ሳልሒን ኣብ ኣኼራ ቀሪቡሎም ዘሎ እዚ ዘይበሃል እዩ። كما قال الله سبحانه وتعالى أعددت لعبادي الصالحين ما لا عين رأت ولا أذن سمعت ولا خطر على قلب بشر. وقال النبي صلى الله عليه وسلم واقرأوا إن شئتم فلا تعلم نفس ما أخفي لهم من قرة أعين جزاء بما كانوا يعملون. إذن እዚ እቲ ተሓቢኡ ዘሎ፣ እቲ ኣላህ ስብሓነ ወተዓላ ኣዳልዩልና ዘሎ እቲ ሕቡእ ነገር፣ ቁረቱ ኣዕዩን፣ ንዓይንኻ ደስ ዘብል፣ እቲ ዝስምዓካ ደስታን ፍስሃን፣ እዚ ዘይበሃል ኣላህ ስብሓነ ወተዓላ ንመን እዩ ኣዳልይዎ ዘሎ? ነቶም ሰናይ ዝገብሩ ማለት እዩ። فهذا الأمر፣ እዚ እዩ ሕጂ እቶም ዑለማ፣ እቶም ፈላጣት ዝበሃሉ፣ ነቶም ተጋገዩ ተጠንቀቑ ትብልዎ ዘለኹም፣ ወይልኹም ትጋገዩ ኢኹም ዘለኹም፣ ነዝስ ክትምነዩ የብልኩምን። እዚ ጠብዓን ኣብ ኩሉ ዝርከብ ማለት እዩ። ዝኾነ ይኹን ሃፍታም ክዝከር እንከሎ፣ ሕጂ እስኻ እውን መብዝሕቲ ግዜ እንታይ ኢኻ ትብል ማለት እዩ? ያሬት ከምቲ ናቱ ሃብቲ ኣለኒ ኢኻ ትብል። ላኪን ላ ተዕለም፣ እሱ እዚ ሰብ እዚ፣ ሃል እዚ ሃብቲ እዚ ንኼር ድዩ ሒዝዎ ድኸይድ ዘሎ ንእከይ? ኣማ እንተ ደኣ ከምቲ ነቢ ሰለላሁ ዐለይሂ ወሰለም ዝበሎ፣ ላ ሓሰደ ኢላ ፊ ትነተይን፣ ሓደ ካብኣቶም መን እዩ? ረጁሉን ኣታሁ ላሁ ማለን ፈሁወ ዩንፊቁሁ ብለይል ወነሃር፣ ያኒ የማን ጸጋም። ኢዛ ካን ሃከዛ ሙምኪን ተተመና፣ ነዚ ክትምነዮ ጽቡቕ እዩ። ለኣኑ ንስኻ እንታይ ኢኻ ትምነ ዘለኻ? ኸይር ኢኻ፣ ነቲ ገንዘብ ኣይኮንካን ትምነ ዘለኻ። ኢነማ ገንዘብ ከምቲ ገንዘቡ ረኺብካ ናብ ምንታይ ከተውዕሎ ኢኻ? ኣብቲ ረቢ ዝፈትዎ። እሱ እዩ ሕጂ እቲ ቀንዲ ንዓኻ ዘንቀሳቕካ ዘሎ ወይ ከዓ ነዚ ነገር እዚ ክትምነዮ ትሓስበሉ ዘለኻ ማለት እዩ። ኣማ ንሙጀረድ እዚ ሰብ እዚ ሃብታም ኮይኑ ገንዘብ ረኺቡ እሞ ያሬት ኣነ ከምኡ ገንዘብ ነይሩኒ ኮይኑ ከምኡ ሃፍቲ ደሪበ ነይረ ኸውን ኢልካ ክትሓስብ እንከለኻ፣ ኢዘን እዚ ሰብ እዚ ኣስለን ሊላህ ኢሉ ወይ ከዓ ኢማን ዘይብሉ ኸውን ወይ እውን ሊላህ ኢሉ ንሊላህ ዘየውፅእ እንተ ደኣ ኮይኑ፣ እንተ ደኣ ከምኡ ክኸውን ኮይንካ፣ ፈኣንተ ቀደምተ ዱንያ ዓለ ልኣኺራ። ኣዱንያ ቅድሚት ኣምፂእካ ንዓኣ ደሊኻ ንኣኺራ ከዓ ገዲፍካያን ጠንጢንካያን ረሲዕካያን ማለት እዩ። فهؤلاء እዞም ሰባት እዚኦም وقال الذين أوتوا العلم ويلكم ثواب الله خير ኢሎም የጠንቅቕዎም ማለት እዩ። ንመን እዩ? لمن آمن وعمل صالحا። ጠብዓ እንተ ደኣ ኢማን ዘየሎ ኮይኑ ዓመል ሳልሕ እንተ ደኣ ዘየሎ ኮይኑ እቲ ተዋብ ናይ ኣኺራ እቲ ናይ የውም ልቅያማ ኣጅሪ ናይ የውም ልቅያማ ህያብ ኣይክትረኽቦን ኢኻ። ጻማኻ እውን እንተ ደኣ ክትረክብ ኮይንካ ኣብ ኣዱንያ ሰናይ ክትገብር ኣለካ። እቲ ሰናይ ተግባር እውን ኣብ ምንታይ ክምርኮስ ኣለዎ ማለት እዩ? ኣብቲ ናይ ብሓቂ ኢማን። ኢማን እንተ ደኣ ዘየሎ ዓመል ሳልሕ ዝበሃል እውን የለን። ለኣኑ እቲ ኢማን ንገዛ ርእሱ እሱ እቲ መሰረት እቲ ቀንዲ፣ ድሕሪኡ ኣብ ርእሲኡ ኢኻ ክትነጥቀሉ ማለት እዩ እቲ ዓመል ሳልሕ ዝበሃል። ኣማ እንተ ደኣ ኢማን ዘየሎ ኮይኑ፣ ካፍር፣ ከሓዲ ወይ ሙሽሪክ እንተ ደኣ ኮይንካ፣ ዝገበርካ እንተገበርካ ዓመል ሳልሕ ሰናይ ተግባር እንተ ደኣ ጌርካ ተቐባልነት የብሉን። ኣላህ ስብሓነሁ ወተዓላ ኣይቅበሎን እዩ። لمن آمن وعمل صالحا ولا يلقاها إلا الصابرون። قال ولا يلقاها። ጠብዓን እዛ ቃል እዚኣ ዑለማ ኢሎም ገሊኦም ካብቲ ቃል ናይ መን እዩ? ናይቶም ኡቱል ዒልም መመላእታ ናይቲ ናቶም እያ። ولا يلقاها። وقيل أن الله سبحانه وتعالى እዛ ኻቲማ እዚኣ፣ እዚኣ እውን ቃል ናይ መን እያ? ኣላህ ስብሓነሁ ወተዓላ ነቲ ቃሎም ብቃሉ ደምዲምዎ ማለት እዩ። وما يلقى هذا الكلام፣ እዚ ዝበልዎ ነገር ከኣ ብጀካቶም ሰብሪ ዘለዎም ኣይረኽብዎን። ያኒ እቶም ኡቱል ዒልም፣ እቶም ኣላህ ስብሓነሁ ወተዓላ ረቢ ዝሃቦም፣ እሶም እዮም ነዚ ከምዚ ኢሎም ዝዛረቡ። أو وما يلقاها إلا الصابرون፣ أي وما يلقى الجنة إلا الصابرون። ጀና እንተ ደኣ ኮይና قيل أنه من كلام እቶም ኡቱል ዒልም፣ እሶም እዮም ዝበሉ። ኡቱል ዒልም ነቶም ወይ እቶም ንሕናስ ከም ቃሩን ተዝህልወና ዝብሉ ዝነበሩ ንዕኦም እንታይ ይብልዎም ኣለዉ ማለት እዮም? ንዕኦም እዚ ትብልዎ ዘለኹም ጌጋ እዩ፣ ትጋገዩ ኣለኹም። እቲ ናይ ኣኼራ ነገር እዩ ዝበለጸ። እንተ ደኣ ክትረኽቡ ኮይንኩም፣ እዚ እውን እቶም ሰብሪ ዝገበሩ እዮም ናይ ثواب الآخرة፣ ኣጅሪ ናይ ኣኺራን ጀናን ዝረኽቡን መን እዮም? እቶም እዚ ኩሉ ኣብ ቅድሚኦም እናረኣይዎ ከለዉ ትዕግስቲ ዝገበሩ። ሊኣኑ ኣላህ ስብሓነሁ ወተዓላ ሕጂ ብዙሕ ነገራት እዩ ዝምርምረካ ማለት እዩ፣ ብዙሕ ትዕግስቲ ትገብር። ንገዛእ ርእሱ ንስኻ እንተ ደኣ ገንዘብ ሃብቲ ዘይሃበካ፣ ኣብ ድኽነት እንተ ደኣ ኣለኻ ኮይንካ፣ እቲ ካልእ ክህብትም ክትሪኦ ከለኻ ብዝያዳ እንታይ የድልየካ ማለት እዩ? ብዝያዳ ሰብሪ። ላኪን ኩሉኻ እንተ ደኣ ድኻ ኮይንካ ኸ? ሙምኪን ደሓን ኩላህና ሓደ ኢና ኢልካ ምናልባሽ ትደዓሳ ነዛ ነብስኻ። ላኪን ንስኻ ድኻ ኮይንካ፣ እቲ ካልእ ሰብ እውን ኣብ ቅድሜኻ እቲ ሃፍታም ከም ድላዩ ከንዳዕድዕ፣ ከም ድላዩ ከሽከርክር ኣብ ቅድሜኻ፣ ከምዚ ቃሩን ዝገበሮ ሕጂ፣ خرج على قومه في زينته፣ ብኩሉ እቲ ሃብቱ እስትዕራድ ገይሩ ማለት እዩ። ረኣዩለይ ስምዑለይ እናበለ፣ ኣውፂዎም ማለት እዩ። እዚ ሕጂ እዚ ጠብዓን ሰብሪ ዘይብሉ ሰብ ሰብሪ ይገብርን እዩ። ላን እሱ ምስ ረኣዩ ሕጂ እንታይ ከሪኦ፣ እንታይ ኢሎም ማለት እዩ እዚኦም ሰባት እዚኦም? ምናልባሽ ከይረኣይዎ ከለዉ ኩላህና ሓደ ኢና ነይሮም ይኾኑ። ላኪን ምስ ረኣይዎ ዝያዳ እንታይ ገይሮም ማለት እብትላእ ዛድ ዓለይህም፣ እቲ ፈተና ንገዛእ ርእሱ መን እዩ? እቲ ቃሩን ኣሰን ሰብሪ የብሉን፣ ማዕሩፍ ያኒ። ህዋ ነሙዘጅ ሓደ ካብቶም ሰብሪ ዘይብሎም እዩ። ላኪን እቲ ካልእ ሰብ ንገዛእ ርእሱ ሕጂ ኣብ ፊትና ኣትዩ ማለት እዩ። هو فتن أصلا وهو مفتون. ወቂናሁ እዚ ገንዘቡ ንገዛእ ርእሱ ንመን ፈቲኑ ማለት እዩ? ነቶም መዓ ንሶም ኣይመጾምን ሕጂ እቲ ገንዘብ ገና ያኒ ከይረኸብዎ ከለዉ እንታይ ይምነይዎ ኣለዉ ማለት እዩ? ነቲ ፊትና ንገዛእ ርእሱ ይምነዩ ኣለዉ ማለት እዮም። فوقعوا في الفتنة هم كذلك፣ ያኒ መዓ ኣይረኸብዎን ከለዉ እዚኦም ሕጂ ዘይከውን ዘረባ ጌጋ ወይ ያኒ يا ليت لنا مثل ما أوتي قارون፣ ከምቲ ናይ ቃሩን እንተዝህልወና ኢሎም ሕጂ ንገዛእ ርእሶም ገና ከይረኸብዎ ከለዉ ነታ ሃብቲ ኣብቲ ቃሩን ዝወደቆ ሽግር ኣብኡ ወዲቖም ማለት እዩ። ሊኣኑ እሱ ክድሰተሉን ክምትዓሉን ምስ ረኣዩ ንሕና እውን እንታይ ኮይና ዘይንምታዕ ዘይንድሰት ኢሎም እቲ ናይ ኣኼራ ረሲዖም ማለት እዩ። ናይ ኣዱንያ ጥራይ ኣቐዲሞም ሪኦም። فالله سبحانه وتعالى፣ ነዚ ነገር እዚ ኣዘኻኺሩ ማለት እዩ። ድሕሪኡ ብዛዕባ እቶም ሙእሚኒን ወይ ከዓ፣ ኣላህ ስብሓነሁ ወተዓላ መጀመርያ ንቃሩን እንታይ ከም ዘውረደሉ እውን ይሕብረና ማለት እዩ። فيقول الله سبحانه وتعالى فخسفنا به وبداره الأرض። ጠብዓን ኣላህ ስብሓነሁ ወተዓላ እንታይ ዘኪሩና ማለት እዩ? እቲ ቃሩን ዝገበሮ እቲ ናቱ ትዕቢትን እቲ ናቱ ፈኽር እቲ ናቱ ትዕቢት ከመይ ገይሩ ብድዐ ከም ዘርኣየ፣ እዚ ኩሉ ምስ ተረኣየ ኣላህ ስብሓነሁ ወተዓላ እውን ኣብ ቅድሚ እቲ ህዝቢ እውን እቲ ናቱ ትዕቢት ምስ ተረኣየ እውን ኣላህ ስብሓነሁ ወተዓላ ሽዑ እቲ መቕጻዕቲ ኣውሪድሉ ማለት እዩ። فخسف به الأرض፣ እዛ መሬት እዚኣ፣ ተጨዲዳ ውሒጣቶ ማለት እዩ። وكما جاء في صحيح البخاري عن سالم أن أباه حدثه أن رسول الله صلى الله عليه وسلم قال: بينما رجل يجر إزاره إذ خسف به فهو يتجلجل في الأرض إلى يوم القيامة. ቂል እኖ እዚ ዘረባ እዚ ምስ መን ንቃሩን ይበሃል ወይ ከዓ ካልእ እውን ክኸውን ይኽእል እዩ። وجاء في رواية أخرى عن الإمام أحمد النبي صلى الله عليه وسلم يقول: بينما رجل في من كان قبلكم خرج في بردين أخضرين يختال فيهما أمر الله الأرض فأخذته فإنه ليتجلجل فيها إلى يوم القيامة. هذا እዚ ንገዛእ ርእሲ ጠብዓን ናይቲ ጽቡቕ ተኸደነ ኣይኮነን ወይ ከዓ ናይቲ ክቡር ነገር ተኸዲንካ ማለት ኣይኮነን። ላኪን እንታይ እቲ ቀንዲ ሕጂ الخيلاء والتكبر፣ እቲ ትዕቢት ዝነበረ ንሱ እቲ ቀንዲ ነዞም ሰባት እዚኦም ከም መቕጻዕቲ ኣላህ ስብሓነሁ ወተዓላ ዝቐጽዖም ማለት እዩ። فهذا الرجل፣ እዚ ሰብ እዚ ኣላህ ስብሓነሁ ወተዓላ ቃሩን እዚ ኩሉ ሃብቱን እዚ ኩሉ ንብረቱን፣ እዚ ኩሉ ሓይሊ ተዋሂቡ ከሎ ኣላህ ስብሓነሁ ወተዓላ፣ ጠብዓን እቲ ገንዘቡ ዓጂቦ إنما أوتيته على علم عندي ኢሉ ማለት እዩ። ንዓ ተጠንቀቕ፣ እስኻ ትጋገ ኣለኻ፣ ረብኻ ዘክር ኢሎም ምስ ዘኻኸርዎ እንታይ ኢሉ መሊሱሎም ማለት እዩ? እዝስ ኣነ ባዕለይ ብክእለተይ ብፍልጠተይ ዘምጻእክዎ እዩ። ኣነ እውን ኣላህ ስብሓነሁ ወተዓላ ስለ ዝፈትወኒ ንዓይ ይህቡኒ እምበር ንዓኹም ፈትወኩም ተትኸውን ደኣ ደይረዝቐኩም። እዚ ሽሻይ እዚ ርዝቂ እዚ፣ ንዓይ፣ ኣነ ኣብ ጽቡቕ ስለ ዘለኹ፣ ኣብ መገዲ ሓቂ ስለ ዘለኹ እዩ፣ ጎይታ ሂቡኒ ኢሉ መሊሱሎም ማለት እዩ። فالله سبحانه وتعالى እዚ ሰብ እዚ፣ እዚ ብድዐ ናቱ፣ እዚ ትዕቢት ናቱ ምስ ረኣየ ኣላህ ስብሓነሁ ወተዓላ خسف به وبداره الأرض፣ ንሱን ገዝኡን ኩሉ እንታይ ገይርዎ ኣላህ ስብሓነሁ ወተዓላ እዛ መሬት እዚኣ ተጨዲዳ ከም ትውሕጦም ገይርዎ ማለት እዩ። فما كان له من فئة ينصرونه من دون الله وما كان من المنتصرين። ጠብዓን መን ክሕግዞ እዩ? ما نفع عنه ماله። ጠብዓን እቲ ስልጣን ጠቐስናዮ፣ ናይ ሓይልን ናይ ንግስነትን ጠቒስና ነርና ማለት እዩ። ንፍርዖን እዚ ጠቐሞን፣ እዚ ኸኣ እዚ ዘይበሃል ገንዘብ፣ ما إن مفاتحه لتنوء بالعصبة أولي القوة። ጥራይ እቲ መፋትሕ ናቱስ፣ ብዙሓት ሰባት ክስከምዎ ዘይክእሉ፣ ንክስከምዎ እውን ዘሸግሮም፣ እዚ ሕጂ እዚ ኩሉ ሓይሊ ተዋሂቡ ከሎ ኣነ ብገንዘበይ ድላይ ይገብር ክእል እየ እናበለ ከሎ ኣምሩላህ ምስ መጸ፣ ትእዛዝ ኣላህ ስብሓነሁ ወተዓላ ምስ መጸ፣ እቶም ደድሕሪኡ ዝጎዩ ዝነበሩን፣ እቶም ሓሸም፣ እቶም ኸደም ዝበሃሉ ዝነበሩን፣ ድላዩ ዝገብርሉ ዝነበሩን፣ ካብኡ ሓንቲ እሻራ፣ ሓንቲ ምልክት ዝጽበዩ ዝነበሩን፣ እዚኣ ግበሩ ክብልዎ ከለዉ፣ እዚኣ ግበሩ ክበሃሉ እንከለዉ፣ እናጎዩ ዝገብርዋ ዝነበሩ፣ ሕጂ እዞም ሰባት እዚኦም ነዚ ክጠቕምዎ ኣይከኣሉን ማለት እዩ። ምስዚ ኩሉ ናይ ሓይሊ፣ ናይ ማል፣ ናይ ኢኮኖሚ ተዋሂቡ እንከሎ፣ ፈጺሙ ሓንቲ ክገብር ኣይከኣለን ማለት እዩ። ፈማ ኣግና ዓንሁ ማሉሁ ወላ ጀምዑ። እቲ ሰብ ዝእከብ ዝነበረ፣ ድሕሪኡ ዝኸይድ ዝነበረ፣ እቲ ገንዘቡ፣ እቲ ኸደም ናቱ፣ እቲ ሓሸም ናቱ፣ ኩሎም ዋርድያ ነበሩ፣ ገለ ዝነበሩ፣ ኩሎም ወላ ሓንቲ ክገብርሉ ኣይከኣሉን። ኣላህ ስብሓነሁ ወተዓላ ክቐጽዖ ምስ ደለየ፣ ኣላህ ስብሓነሁ ወተዓላ መዓት ምስ ኣውረደሉ፣ ነዚ መዓት እዚ ዝከላኸለሉ ኣይረኸበን ማለት እዩ። ፈማ ካነ ለሁ ሚን ፊአቱን የንሱሩና ወማ ሚን ዱኒላህ። ጠብዓን ኣላህ ስብሓነሁ ወተዓላ ስለ ዝገበሮ፣ ካብ ኢድ ኣላህ ስብሓነሁ ወተዓላ ወፂኡ ወይ ከዓ ንሓይሊ ኣላህ ስብሓነሁ ወተዓላ ክዓግት ዝኽእል ዝኾነ ይኹን ፍጡር ስለ ዘየለ፣ እዞም ሰባት እዚኦም፣ እዞም ምስኡ ዝነበሩ ወላ ሓንቲ ኣይገበሩን። ወማ ካነ ሚነል ሙንተሰሪን፣ ኢነማ ካነ ሚነል ኻሲሪን። እዚ ሰብ እዚ፣ እዚ በዓል ማል፣ በዓል ሃብቲ ዝነበረ፣ ኣብ መጨረሻ እንታይ ኮይኑ ማለት እዩ? ገንዘቡ ኣብ ረቢ ዘይረድዮን ዘይፈትዎን ስለ ዘጥፍኦ ዝነበረ፣ ኣላህ ስብሓነሁ ወተዓላ ቀጺዕዎ ማለት እዩ። ኢዘን ማህማ ናይ ኣላህ ስብሓነሁ ወተዓላ ናይ ማል፣ ናይ ኢኮኖሚ ሓይሊ ይሃብካ፣ ወይ እውን ናይ ስልጣን ሓይሊ ይሃብካ፣ እዚ ኩሉ ሓይሊ እዚ ኣብ ቅድሚ ኣላህ ስብሓነሁ ወተዓላ ደው ክብል ኣይክእልን እዩ። ኣላህ ስብሓነሁ ወተዓላ ንሱ ይሂቡካ፣ ንሱ እውን ክምንዝዓካ ይኽእል እዩ። እዚ ነገር እዚ ምስ ተገበረ፣ ምስ ተረኸበ፣ ሕጂ እቶም መን እዮም ዝጠዓሱ ዘለዉ? ሕጂ እቶም ንሕናስ ከምኡ እንተዝህልወና፣ ከምዚ ሃፍታም እዚ እንተዝኸውን ነርና ኢሎም ዝዛረቡ ዝነበሩ፣ ቃሉ ወኣስበሐ ኣለዚነ ተመነው መካነሁ ቢልኣምስ። ጠብዓን ትማሊ ወፂኡ እዚ ኩሉ ገንዘቡን እዚ ኩሉ ሃብቱን ክርእይዎ ከለዉ፣ ጎተት እናበለ ክኸይድ እንከሎ፣ ያ ለይተ ለና ሚስለ ማ ኡትያ ቃሩን፣ ከምኡ ተዝህልወና ዝብሉ ዝነበሩ፣ ሕጂ ኢነሁ ለዙ ሓዝን ዓዚም ኢሎም እዮም። ጠብዓን እቲ ጉዳይ ብጣዕሚ ዓጂብዎም እዩ፣ ደስ ኢልዎም ማለት እዩ። ኸላስ እዚስ በዓል ዕድል እዩ፣ እዚ እዩ ዕድል ደኣ እምበር ንሕናስ ኣብ ምንታይ ኣለና ኢሎም ዝዛረቡ ዝነበሩ፣ ሕጂ ነዚ ዝረኸቦ እዚ ምስ ረኣዩ እንታይ ክብሉ ጀሚሮም ማለት እዩ? ናብ ረቢ ናብ ጎይታ ተመሊሶም ማለት እዩ። ወኣስበሐ ኣለዚነ ተመነው መካነሁ ቢልኣምስ የቁሉን፣ እንታይ ክብሉ ጀሚሮም? ወይ ከኣነ ኣላሃ የብሱጡ ሪዝቀ ሊመን የሻኡ ሚን ዒባዲሂ ወየቅዲር። እዘን ሕጂ እንታይ ኢሎም ማለት እዩ? እቲ ሃብትን እቲ ድኽነትን ናይ ጎይታ ናይ ኣላህ ስብሓነሁ ወተዓላ ከም ምዃኑ ሕጂ ትዝ ኢልዎም ማለት እዩ። እዘን ለይሰ ልማል፣ ጠብዓን ማል ክረክብ እንከሎ ሰብ ረቢ ረድዩሉን ፈትዩሉን ማለት ኣይኮነን። ሊኣን ኣላህ ስብሓነሁ ወተዓላ እንተ ደኣ ክህብ ኮይኑ ናይ ርዝቅን ናይ ሽሻይን ናይ ሃብትን ንዝፈትዎን ንዘይፈትዎን እዩ ዝህብ። ፈየርፋዕ፣ እዛ ዱንያ እዚኣ ንኹሉ እዩ ገይርዋ ማለት እዩ። በዓል ኢማን ይህፍትም ወይ ከዓ ድኻ እውን ይኸውን። በዓል ክሕደት እውን ኣላህ ስብሓነሁ ወተዓላ ሽሻይ ይህቦ፣ ይህፍትም፣ ይደኪ እውን። وفي الحديث المرفوع عن ابن مسعود قال، قال النبي صلى الله عليه وسلم: إن الله قسم بينكم أخلاقكم كما قسم أرزاقكم، وإن الله يعطي المال من يحب ومن لا يحب، ولا يعطي الإيمان إلا من يحب، فأيهما خير لنا؟ ኣላህ ስብሓነሁ ወተዓላ ይብለካ ኣሎ፣ እቲ ነቢ ሰለላሁ ዐለይሂ ወሰለም፣ እቲ ማል ርዝቅን ሽሻይን እዚ ኣላህ ስብሓነሁ ወተዓላ ንዝፈትዎን ንዘይፈትዎን እዩ ዝህቦ። እዛ ዱንያ እዚኣ ኣስለን ንኹሉ እዩ ገይርዋ ኣላህ ስብሓነሁ ወተዓላ። ኣማ ልኣኺራ ንመን እያ? ነቶም ሰብ ኢማን። ስለዚ እቶም ዝፈትዎም ኣላህ ስብሓነሁ ወተዓላ እንተ ደኣ ብሓቂ ዝፈትወካ ኮይኑ እንታይ ይኽበካ ማለት እዩ? الإيمان. والإيمان هو الرزق. እቲ ዝዓበየ ሽሻይ ሰብ ዝረኽቦ ኣይና እዩ? نعمة الإيمان. እሱ እንተ ደኣ ዘይረኸብካ ከሲርካ ማለት እዩ። ፈኢዘን እዞም ሰባት እዚኦም ባዕሎም ሕጂ ይተኣማመኑ ኣለዉ ማለት እዩ። ወይ ከኣነ ኣላሃ የብሱጡ ሪዝቀ ሊመን የሻኡ ምን ዒባዲሂ ወየቅዲር። እዚ ናይ ኣላህ ስብሓነሁ ወተዓላ እዩ። የቅዲር ኣይ ብማዕና ዩደይቅ። ኣላህ ስብሓነሁ ወተዓላ ንባሮቱ ንፍርቆም ገንዘብ ይቦም፣ ንፍርቆም ከዓ የውሕደሎም ኢሎም ይኣምኑ ማለት እዩ። ለውላ ኣመነ ኣላሁ ዓለይና ለኸሰፈ ቢና። ሕና ሕጂ እውን ረቢ ይውፅኡና ደኣ እምበር፣ ትሕና ዝበልናዮ እኮ ቀሊል ኣይኮነን። ኣላህ ስብሓነሁ ወተዓላ እንተ ደኣ ዘይርሕመና ነይሩ፣ ሕጂ ልክዕ ከምኡ ኣላህ ስብሓነሁ ወተዓላ እዛ መሬት ጭድድ ኣቢሉ ኣብኣ መጥሓለና ነይሩ። ንሕና ያሬት ከምኡ ንኸውን ኢልና ኢና ተመኒና ማለት እዩ። ማዳም ተመኒና ልክዕ ከምቲ ናቱ ጠባይ ከምቲ ናቱ ባህሪ እውን ወሲድና ማለት እዩ። ላኪን ኣላህ ስብሓነ ወተዓላ ስለ ዝረሓመና፣ ራሕማ ናቱ ስለ ዝኾነ በታ ዝበልናያ በታ ብመልሓስና ዝወፀትና ብኣኣ ኣይቀፅዓናን። ጥራይ ኣብነት ሂቡና ማለት እዩ። እቲ ሃብታም እቲ ንምነዮ ዝነበርና ኣላህ ስብሓነ ወተዓላ ነዚ ሰብ እዚ ናይ ትዕቢት ናይ ኩሉ እከይ ተግባር በቲ ገንዘቡ በቲ ሃብቲ በቲ ማሉ ኩሉ ስለ ዝፈጸመ ኣላህ ስብሓነ ወተዓላ ንሰብ እዚ ስለ ቀጺዑ ኣብ ቅድሜና ስለ ዘርኣየና እዚ ንሕና እውን ንኣላህ ስብሓነ ወተዓላ ነመስግኖ ኣለና ማለት እዩ። ንዓና ብራሕመቱን ብርህራሄኡን ስለ ዘይቀጽዓና። ወይ ከኣነሁ ላ ዩፍሊሑ ልካፊሩን ብማዕና እቲ ካፍር እቲ ከሓደ ኩሉ ግዜ እቲ ናይ ኣላህ ስብሓነ ወተዓላ ሽሻይ ተዋሂቡ ንኣላህ ስብሓነ ወተዓላ ዘየመስገነ ኩሉ ግዜ ኣይዕወትን እዩ። ኣላህ ስብሓነ ወተዓላ ኣብ ኣዱንያን ኣብ ኣኼራንሲ ክቐጽዖ እዩ ኢሎም ይዛረቡ ማለት እዩ። ወይ ከኣነ ጠብዓን እክተለፈ ኑሓት እንታይ ማለት እያ እዚኣ? ወይ ከኣነ ሃ ይኽዋና እንታይ ማለት እያ? መረት ዓለይኩም ወይ ከኣነ ቃሉ እዚኣ እክትሳር ኣለዋ ማለት እዩ። ቃሉ ወይለከ እዕለም ኣነ ፈወይለካ እታ ላም እታ ቃል ሕጂ ኩላ ናብ ነንሕድሕዳ ኣትያ ማለት እዩ። እክተሲሮማ ማለት እዩ። ፈተኽፊፈን ኣብ ክንዲ ወይለካ ወይካ ኮይና ማለት እዩ። ወእታ እዕለም ተሪፋ ድማ ኣብ ክንዲኣ እንታይ መፅያ? ኣና። እታ ኣና፣ ኣና ሕጂ እኽልቲያ ንበይና ኩሉ ግዜ ኣና እንተ ደኣ ኢሎም ብማዕና እንታይ ትበካ ማለት እዩ? ብማዕና እዕለም ፍለጥ ማለት እዩ። ዳኢመን እንተ ደኣ ሕጂ ሓታ እዕለም እንተ ደኣ ኢልካ እንታይ ኢኻ ትብል ማለት እዩ? እዕለም እንታይ ኢልካ ትጅምር? ኣና ኢልካ ትጅምር። እዕለም ኣነ ከዛ። ፈሃዚህ እታ ኣና እኽልቲኣ ኢሎም ኣብ ክንዲ እታ እዕለም፣ ለኣኑ እዕለም ኩሉ ግዜ ምስ ኣና ስለ ትመጽእ ኣብ ክንዲኣ ስለ ትኸውን፣ ፈከኣነሁ ቃል ኣላህ ስብሓነ ወተዓላ ወይለካ፣ ሕጂ ወይልኻ ማለት እዩ። እዕለም ኣነሁ ኣው ኣነሁ ላ ዩፍሊሑ ልካፊሩን ትኸውን ማለት እዩ። ወቂል ወይ ከኣነ ብማዕና ወይ በይና እያ፣ ከኣነ ኸኣ በይና። ፈወይ ህየ ሓርፍ ልተዓጁብ ናይ ምግራም ማለት እዩ፣ ኣው ተንቢህ። ወከኣነ፣ ከኣነ ልተሽቢህ ኣይ ኣظኑ ወኣሕተሲብ። ወይ እዚኣ ሕጂ በይና ትኸውን፣ ከኣነ ዘገርም ነገር ዝረኣየ ማለት እዩ። ወይ ይብል፣ ከኣነ ድማ ብማዕና ኣظኑ ኣነሁ ላ ዩፍሊሑ ልካፊሩን ኣው ኣሕተሲብ ብማለት ኢሎም ማለት እዩ። ወቂል ከዛሊክ ኣለም ተረ ኣና ማለት ኢዘን ኣክተር ምን ማዕና ኣለዋ፣ ላኪን እቲ ዘረባ ኣላ ኩሉ ሓል ርዱእ ማለት እዩ። እን ኣላህ ስብሓነ ወተዓላ እቶም ኩፋር፣ እቶም ከሓቲ ኣላህ ስብሓነ ወተዓላ ከም ዘይዕውቶም ዘርኢ ማለት እዩ። ثم يقول الله سبحانه وتعالى بعد ذلك تلك الدار الآخرة نجعلها للذين لا يريدون علوا في الأرض ولا فسادا والعاقبة للمتقين። እታ ኣኺራ፣ እታ ዳሩ ልኣኺራ ናይ የውም ልቅያማ ሕጂ ናይ መን እያ? ኣላህ ስብሓን ወተዓላ ንመን እዩ ሒዝዋ ዘሎ? መን እዮም ኣብኣ ክነብሩ ተወሲኖም ዘለዉ? ኣላህ ስብሓን ወተዓላ ዒባድ ናቱ፣ እቶም ባሮት ናቱ፣ እቶም ሙእምኒን ንዕኦም ውሱናት ገይርዎም ማለት እዩ። ሓደ ካብቲ ነቶም ሙእምኒን ፍልይ ኣቢሉ ዘርእዮም ከዓ እንታይ እዩ? እንታይ ክኾኑ ኣለዎም ማለት እዩ? ተዋዱዕ ዘለዎም ክኸውን ኣለዎም ማለት እዮም። ሰብ ትሕትና። ኢዘን በዓል ኢማን ኩሉ ግዜ ትዕቢት የብሉን ማለት እዩ። እንታይ ደኣ ኩሉ ግዜ በዓል ትሕትና እዩ። ኢማን ብሓቂ እንተ ደኣ ኣለካ ኮይኑ እቲ ኢማን ናበይ ክወስደካ? ናብ ትሕትና። ስለምንታይ? ሊኣነክ ተዕለም እቲ ረኺብካዮ ዘለኻ ዝኾነ ይኹን ሽሻይ፣ ናይ ጥዕና ይኹን፣ ናይ ማል ይኹን፣ ናይ ኢማን ይኹን፣ ሓታ እቲ ኢማን ዝበልናዮ ዝዓበየ ሻይ ረኺብካዮ ዘለኻ፣ ተዕለም ኣነሁ ለም ትእተሁ ምን ቁድረቲክ ወዕልሚክ፣ ያኒ ባዕልኻ መንጢልካ ኣይኮንካን ኣምጺእካዮ፣ ብኽእለትካ ኣይኮንካን። ክንደይ ሰባት ካባኻ ዝፈልጡን ካባኻ ምሁራት ዝያዳ ትምህርቲ ዘለዎም፣ ክንደይ ስልጡናት፣ ክንደይ ካብቲ ኣእምሮ ናህካ ዝያዳ ዘለዎም፣ ኣላህ ስብሓነ ወተዓላ ኢማን ኣይሃቦምን፣ ኣብ ክሕደት ዝነብሩ ኣለዉ። ሊዛሊክ እስኻ ነዚ ኢማን እዚ ክህልወካ ከሎ እንታይ ኢኻ ትፈልጥ ማለት፣ ቀዳማይ ነገር እቲ ኢማን ሂቡካ ዘሎ ኣላህ ስብሓነ ወተዓላ ሽሻይን ርዝቂ ናቱ ከም ምዃኑ እሱ ክትርዳእ እንከለኻ፣ ብዓቢኡ ድማ እቲ ጉልበት ኮይኑ፣ ጥዕና ኮይኑ፣ መልክዕ ኮይኑ፣ ጉብዝነት ኮይኑ፣ ማል ኮይኑ፣ ዝኾነ ይኹን ሽሻይ ሂቡካ ዘሎ፣ ምን ባብ ኣውላ እዚ ናይ መን? ናይ ጎይታ፣ ብጎይታ ተዋሃበካ ከም ምዃኑ ክትኣምን ኢኻ ማለት እዩ። لذلك ትዕቢት ዝበሃል፣ ዕሉው ዝበሃል፣ ያኒ ዕብየት ናይ ትዕቢት፣ ናይ መን ከማይ ዝብል፣ እዚ ነገራት እዚ ፈጺሙ ኣብ ልብኻ ኣይክመጸካን እዩ። لذلك الله سبحانه وتعالى وصف المؤمنين بأنهم قال نجعلها للذين لا يريدون علوا في الأرض። እዚ ተቐዳማይ ነገር እዩ። أي لا يريدون تجبرا፣ ተጀቡር ዝበሃል፣ ተከቡር ዝበሃል፣ ትዕቢት ዝበሃል ፈጺሙ የብሎምን ማለት እዩ። بل قالوا لا يريدون ክብሉ ከለዉ ዑለማ ኢሎም حتى الإرادة ما عندهم إرادة، فكيف بأن يتجبروا؟ يعني إذا ما يفكر حتى لا يريد. لذلك زيادة إشارة ዝበካ ዘሎ أي ليس لهم إرادة، حتى إرادة የብሎምን، فما بالك بأن يعملوا. فهذا هو قمة الإيمان، ኢማን ቶም ሓቂ ኢማን ዘለዎም ማለት እዩ። الدار الآخرة نجعلها للذين لا يريدون علوا في الأرض. طبعا ኣብ ኣርዲ ኣብ መሬት ከለኻ፣ ኣብ ዓዲ ከለኻ ኢኻ ደኣ እምበር ኣብ يوم القيامة እቲ ግዜ ሕሳብ ኣይኮነን። فلا يريدون في هذه الدنيا أن يكونوا أو أن يستعلوا على غيرهم، يعني ናይ ትዕቢት፣ ናይ ልዕሊ ሰብ ኮይንካ ሸሸይ ምባል፣ እዚ ነገራት እዚ ፈጺሞም ኣይሓስቡን እዮም። ولا فسادا፣ ፈሳድ ከዓ እንታይ እዩ? ኩሉ ዝኾነ ይኹን ማዕስያ ይኣቱ ማለት እዩ። ፍልይ ኣቢሉ ኩሉ ማዕስያ ዘጣመረ ይኸውን ማለት እዩ። فالله سبحانه وتعالى እዞም ሰባት እዚኦም ይገልጾም ኣሎ ማለት እዩ። ግን እቲ ትዕቢት ክንርድኦ ኣለና ማለት እዩ። እንታይ ዓይነት ትዕቢት እዩ? طبعا النبي صلى الله عليه وسلم ذكر الكبر بطر الحق وغمط الناس። ትዕቢት ክበሃል እንከሎ ንሓቂ ክትነጽግ እንከለኻ ንሰብ ድማ ክተዋርድ ማለት እዩ። መሰል ናይ ሰብ እንተ ደኣ ዘይትሕሉ ኮይንካ እዚ እቲ ትዕቢት። ንኩሉ ሰብ እንታይ ትሪኦ ማለት እዩ? መን ከማይ ስለ ዝብልካ ኩሉ ሰብ ንስኻ እንታይ ኢኻ ትሪኦ? መሰሉ ትረግጾ ማለት እዩ። ምምክን ካባኻ በልጽ ክኸውን፣ ላኪን ንስኻ ወላ ኣይዓጅበካን እዩ። ኣብ ቅድሚ ኣላህ ስብሓነ ወተዓላ ኣብ ኢማኑን ኣብ ኩሉን ካባኻ በልጽ ክኸውን፣ እስኻ እንታይ ትገብሮ ማለት እዩ? መን ከማይ እናበልካ ትረግጾ ማለት እዩ። ወላ ግልጽ ኣይትብሎን፣ ወላ ከም ሃማማ እውን ኣይትቆጽሮን ማለት እዩ። ኣብ ርእሲኡ ድማ بطر الحق፣ ሓቂ ክትሰምዕ ከለኻ እዚ ሓቂ ክብሉኻ ከለዉ ንዓኻ ደስ ደኣ ደይበለካ ኣይትቕበሎን ኢኻ ማለት እዩ። መን እዩ ብሓቂ ደሎ ጠይብ ተኢላ ኢሎምኻ እንታይ ትብል? ኣነ ما أريكم إلا ما أرى፣ ኣነ ዝበልኩኹም እቲ ኣነ ዝብሎ ዘለኹ ጥራይ ስምዑ ክብል ከሎ እዚ እዩ ማለት እዩ። روى ابن جرير عن علي قال: إن الرجل ليعجبه من شراك نعله أن يكون أجود من شراك نعل صاحبه، فيدخل في قوله تعالى: تلك الدار الآخرة نجعلها للذين لا يريدون علوا في الأرض ولا فساد. طبعا هذا إذا كان قالوا يعني ممكن ሓንሳእ ተተከቡር ኣብ ዘይጠቅም ነገር መጸካ ማለት እዩ። ያኒ ንስኻ ጫማ ናትካ እንተ ደኣ ካብቲ ናይ ዓርክኻ በሊጻ ስለምንታይ ኢኻ ክትበልጽ ደሊኻ ዘለኻ? ንስኻ ዝያዳ ካብኡ ክትረአ ስለ ዘለኻ ኣብ ልብኻ ስለ ኣማ እንተ ደኣ ቃሉ ኣማ ኢዛ ካነ ኢንሳን ይሕብ የልብስ ጀሚል ጽቡቕ ክኽደን እንተ ደኣ ዝፈቱ ኮይኑ ኸ ሃል እዚ ትዕቢት ማለት እዩ? ያኒ ማ ኩሉ ጽቡቕ ተኸዲኑ ጽቡቕ ተኸደነ ጽቡቕ ዝለበሰ ትዕቢት ገይሩ ማለት ኣይኮነን። ላኪን الناس تختلف። ገለ ሰባት ክዳን ክኽደኑ እንከሎ ጥራይ ናይ ትዕቢት እሞ ኣነ ዶ ወዲ እከለ ከለኹ ከም ከለኹ መዓኑ ሓንቲ የብሉ ክኸውን ሓንቲ ገንዘብ የብሉ ክኸውን ላኪን ላዝም ክዕበ ይደሊ ማለት እዩ። ሓታ ብጫማ ኮይኑ ወይ ከዓ ብከራቫታ ኮይኑ ወላ ብቆቢዕ ኮይኑ ወላ ብገለ ኮይኑ ያኒ ሓጃ በሲጣ ብኣ ብዘይ ትኸውን ነገር ትዕቢት ይስምዖ ማለት እዩ። فهذا الفخر እዚ እቲ ንጋገ ዘለና ማለት እዩ ወይ ከዓ እቲ ንኽልከሎ ዘለና። فقالوا هذا محمول على ما إذا أراد بذلك الفخر والتباهي. أما إذا كان እንተ ደኣ ኢልናዮ ሱቕ ኢልካ ንመልክዑ ንጽቡቕ ኢሉ ጽቡቕ ፈቱ ኮይኑ ጽቡቕ እንተ ደኣ ተኸዲኑ ማዕና ናይ ካልእ ሰብ ግልጽ ኣይብልን እዩ። ኣሰን ጥራይ ነሱ ጽቡቕ ክኸውን ዘለዎ ምምክን ካልኦት ካብኡ ዝበልጽ ተኸዲኖም ኣለዉ ማ ይህሙ ኣይግድሶን እዩ። ካብኡ ትሕት እውን ተኸዲኖም ኣለዉ ነዚኦም እውን ካባይ ትሕት ተኸዲኖም ኢሉ ግልጽ ኣይብሎምን እዩ። ኩሉ ዋሕድ ድላይ ክደን ኢሉ በስ ኣነ ጽቡቕ ክደን ደልየ ጽቡቕ ተኸዲኑ ማለት እዩ። فهذا ما يدخل ኣብ ትሕቲኡ ኣይኣቱን ማለት እዩ። لذلك النبي صلى الله عليه وسلم سئل مرة سأله رجل قال يا رسول الله إني أحب أن يكون ردائي حسنا ونعلي حسنة. ያኒ ያ ረሱላ ኣነ ክዳነይ ጽቡቕ ክኸውን ጽሩይ ክኸውን ፈቱ እየ ከምኡ እውን ጫማይ ክኽደኖ ከለኹ እዚ እውን ፈቱ እየ። أفمن الكبر ذلك እዚስ ናይ ትዕቢት ማለት ድዩ ያ ረሱላላህ ኢሉ ሓቲቱ ማለት እዩ። فالنبي صلى الله عليه وسلم እንታይ ኢሎም መሊሶም? إن الله جميل يحب الجمال. ያኒ ጽቡቕ ክትክደን ክትመላኻዕ ክትጸባበቕ እዚ እቱው ኣይኮነን ማለት እዩ። فالله سبحانه وتعالى جميل يحب الجمال. الإنسان يكون جميل في ماله في ኣብ ክዳኑ ኣብ ገሊኡ ጽሩይ ጽቡቕ ክኸውን ሙረተብ ክኸውን እዚ ጽቡቕ እዩ። فلذلك እቱው ኣይኮነን ኢሎም ነቢ صلى الله عليه وسلم። ጠቒሶም። ሊኣኑ ነቢ ስ ሰለም ቅድሚኡ እንታይ ኢሎም ነይሮም ማለት እዩ? ቃል أنه أوحي إلي أن تواضعوا حتى لا يفخر أحد على أحد ولا يبغي أحد على أحد። ያኒ ኩሉ ግዜ ትሕትና ግበሩ ኢኹም፣ ብትሕትና ኪዱ ኢኹም ኢሎም ነቢ ሰለላሁ ዐለይሂ ወሰለም ይሕብሩ ነይሮም ማለት እዩ። حتى لا يبغي أحد على أحد፣ ያኒ ሓደ ንሓደ ኣብ ርእሱ ሸሸይ ንኸይብል፣ ነቲ ሓደ ንኸየዋርድ፣ ኩልኹም ብትሕትና ኪዱ ኢኹም ኢሎም ነቢ ስ ሰለም ነዚ ምኽሪ ዝህቡ ከለዉ፣ ጠብዓን እዚኣ ነገር እዚኣ ተሰሚዓቶ፣ ያ ረሱላ፣ ኣነ እሞ እንታይ ደኣ ክዳነይ ጽቡቕ ክኸውን፣ ጫማይ ጽቡቕ ጽሩይ ንክኸውን እፈቱ እየ፣ እዚስ ክብር ድዩ ትዕቢት ድዩ ማለት ኢሉ ምስ ሓተተ ነቢ ሰለላሁ ዐለይሂ ወሰለም ትዕቢት ከም ዘይኮነ ነጊሮሞ ማለት እዩ። ፈኢዘን ኣላህ ስብሓነ ወተዓላ እዚ ዝብለና ዘሎ፣ እቲ ትዕቢት ሕጂ ተረዲኡና ማለት እዩ። ናይ ክዳን ጽቡቕ ተኸደንካ ኣይኮነን፣ ናይ ጽቡቕ ዝለበስካን ጫማ ዝገበርካን ኣይኮነን። ኢነማ እቲ ኣብ ልብኻ ዘሎ እቲ ትዕቢት ዝስምዓካ፣ ንካልእ ሰብ በየናይ ዓይኒ ትሪኦ፣ ነቲ ሓውኻ፣ ነቲ እስላማይ፣ ከምኡ እውን እቲ ሓቂ ክዝረብ እንከሎ፣ እቲ ሓቂ ክንገረካ ከሎ፣ ምኽሪ ክወሃበካ ከሎ፣ ነዚ ምኽሪ እዚ ብምንታይ ትቕበሎ፣ ትቕበሎ እንዶ ኣይትቕበሎን፣ ኣብዚ እዩ ዝውስን ማለት እዩ። ثم يقول الله سبحانه وتعالى والعاقبة للمتقين። العاقبة ማለት أي الآخرة ማለት እዩ። ኣብ መጨረሻ ኣላህ ስብሓነ ወተዓላ እቲ ዓወት ንመን እዩ ኢልዎ ዘሎ? ነቶም ሙእሚኒን፣ ነቶም ሰብ ኢማን። ብማዕና ክትህወኽ የብልካን ኩሉ ግዜ። ምናልባሽ ኣብ ቅድሜኻ እቶም ከሓድቲ፣ እቶም ማዕስያ ዝገብሩ ሰባት፣ ምናልባሽ ብሃብቲን ብኻልእን ጸብለልትነት ክገብሩ ትሪኦም ትኸውን። እዚ ነገር እዚ ከዕሽወካ የብሉን። ምኽንያቱ እስኻ ቀንዲ እቲ ንዓኻ ሃም ኮይኑካ ዘሎ ናይ ኣኼራ ስለ ዝኾነ፣ እቲ ናህካ ሓሳብ ብምንታይ ክኸውን ኣለዎ ማለት እዩ? ምስ ምንታይ ተኣሳሰረ? ምስ ናይ ኣኼራ ክኸውን ኣለዎ እቲ ሓሳብካ። ኣብ ርእሲኡ እውን እዚ ናይ ዱንያ እዚ እውን ንግዜኦም ዝወሃብዎ ዘለዉ፣ ሓታ ኣብ መጨረሻ እውን ክትሪኦም ኢኻ። ኣላህ ስብሓነ ወተዓላ ከም ገለ ኢሉ ዝኾነ ይኹን መዓት ኣውሪዱ ነዞም ሰባት እዚኦም ክቐጽዖም ከም ምዃኑ። እንሀ ድማ ዓቢ ኣብነት ቃሩን ተጠቒሱልኩም ኣሎ። እዚ ዘይበሃል ሃብቲ ነይርዎ። ሃል እዚ ሃብቲ እዚ ጠቒምዎ? ኣብ ኣዱንያ ንገዛእ ርእሱ ክሳዕ ትጸግበሎ እውን ክጸንሕ ኣይከኣለን ማለት እዩ። ወይ ንሱ፣ ጠብዓን ቃሩን ንሱን ማሉን ኣላህ ስብሓነ ወተዓላ ብሓደ እንታይ ገይርዎም? خسف بهم الأرض፣ ብሓደ ኣጥፊእዎም ማለት እዩ። ንገለ ሰባት ድማ ማሉ ይተርፍ፣ ንሱ ኣላህ ስብሓነ ወተዓላ ይወስዶ። እታ ሩሕ ኣብ ኢድ መን እያ? ኣብ ኢድ ጎይታ፣ ኣብ ኢድ ኣላህ ስብሓነ ወተዓላ ይመውት ማለት እዩ። ንገሊኦም ድማ ብህየቱ ከሎ እቲ ገንዘቡ እውን ኣላህ ስብሓነ ወተዓላ የሕድጎ፣ ኣብ ድኽነት እውን የውድቖ ማለት እዩ። ፈላህ ስብሓነ ወተዓላ ይብለና ኣሎ፣ ዓቂባ ኩሉ ግዜ እቲ መጨረሻ ንበዓል ኢማን እዩ። ስለዚ በዓል ኢማን ክህወኽ የብሉን፣ ከታልለካ የብሉን። እቲ ግዜያዊ ነገር ኣብ ኣዱንያ ትሪኦ ዘለኻ ኩሉ ግዜ ሓሳብካ ምስ ናይ ጎይታ ሪዳን ምስ ናይ ጎይታ ፍቶትን ክኸውን ኣለዎ። እቲ ናይ ኣኼራ ድማ ብዝያዳ ንሱ ከዕግበካ ኣለዎ። ንሱ ክትርስዕ የብልካን። ሊኣን ኣላህ ስብሓነ ወተዓላ እቲ ኣኼራ እዩ ነቶም ሙእሚኒን ብቐንዲ ኣዳልዩሎም ዘሎ። ኣብ ኣዱንያ እውን ኣላህ ስብሓነ ወተዓላ ንዕኦም ፍስሃን ደስታን ክህቦም እዩ፣ እንተ ደኣ ናይ ብሓቂ ሰብ ኢማን ኮይኖም። ثم يقول الله سبحانه وتعالى من جاء بالحسنة فله خير منها ومن جاء بالسيئة فلا يجزى الذين عملوا السيئات إلا ما كانوا يعملون. هذا من فضل الله سبحانه وتعالى። እዚ ፈድሊ ናይ መን እዩ? ናይ ጎይታ ናይ ኣላህ ስብሓነ ወተዓላ። እቲ ሰናይ ክንገብር እንከለና ኣላህ ስብሓነ ወተዓላ ነዛ ሰናይ እዚኣ፣ ነዛ ሓንቲ ሰናይ ኣብ የውም ኣልቅያማ እንታይ እዩ ዝገብረልና ማለት እዩ? ካብኣ ኣብሊጹ ይበና ማለት እዩ። ثواب الله خير፣ እቲ ኸይር ድማ እቲ ናይ ኣላህ ስብሓነ ወተዓላ ድርብ ይኸውን ማለት እዩ፣ ተደራረበ። ኸይሩን ክብለና ከሎ ጠብዓን ኣብቲ ኸይር ከማን ከምቲ ዝበልናዮ ቅድሚ ሕጂ እውን خير في عدده وخير في جزائه في نوعه። ያኒ ኣላህ ስብሓነ ወተዓላ من جاء بالحسنة فله عشر أمثالها። ጠብዓን ሓንቲ ነይራ፣ ሓንቲ ሰናይ ዝገበርካያ ኣብ ክንደይ ትድረበልካ? ኣብ ጸብጻብ ኣብ 10። እቲ ኣብ ኣኼራ ትረኽቦ ኸ ምስቲ ናይ ኣዱንያ ዝገደፍካዮ፣ ንረቢ ከተፍቱ ኢልካ ዝገደፍካዮ ሓራም፣ ንረቢ ከተፍቱ ኢልካ ዝገበርካዮ ኸይር፣ እዚ እንታይ ክኸውን ክጸንሓካ ኣብ ኣኼራ ማለት እዩ? ካብቲ ናይ ኣዱንያ ዝያዳ በሊጹ ክትረኽቦ ኢኻ። فالله سبحانه وتعالى يضاعفه أضعافا مضاعفة. ومن جاء بالسيئة፣ ሕማቕ ዝገበረኸ፣ በዓል እከይ ዘንቢ ዝገበረኸ፣ ኣላህ ስብሓነ ወተዓላ ሃል ይድርበሉ ነዚኸ? ላ፣ ኣላህ ስብሓነ ወተዓላ ቃል فلا يجزى الذين عملوا السيئات إلا ما كانوا يعملون። ከምታ ዝገብርዋ ዝነበሩ እታ ዘንቦም ኣላህ ስብሓነ ወተዓላ من عدله ፈጺሙ ካልእ ኣይጽንብረሎምን እዩ፣ ኣይውስኸሎምን እዩ። እታ ዝገበርዋ ጌጋ ክንዲ እታ ዝገበርዋ ጌጋ ገይሩ ኣላህ ስብሓነ ወተዓላ ይቐጽዖም ማለት እዩ። فانظر إلى مقام الفضل ومقام العدل። ኣላህ ስብሓነ ወተዓላ ፈድሉ ስለ ዝኾነ ኣብቲ ሰናይ ኣብቲ ኸይር እንታይ ይገብረልካ? ድርብ ዕፅፊ ኣብዚሑ ይህበካ ኣላህ ስብሓን ወተዓላ። እንተ ደኣ ተጋጊኻ ድማ ካብታ ዝገበርካያ ጌጋ ነክዩ ወይ ማለት ካብታ ዝገበርካያ ጌጋ ዘይገበርካያ ጌጋ ወሲኹ ኣይቀፅዓካን እዩ። ጥራይ ክንድታ ዝገበርካያ ገበን ኣላህ ስብሓን ወተዓላ ክንደኣ ገይሩ ይቐፅዓካ ማለት እዩ። فهو أرحم الراحمين። ኣላህ ስብሓን ወተዓላ ብዝያዳ በዓል ራሕማ ስለ ዝኾነት ራሕማ ናቱ ኣብዚ እውን ንሪኦ ማለት እዩ። ንባሮቱ ስለ ዝረሓሞም ኣብቲ ኣጅሪ ኣብዚሕሎም፣ ኣብቲ ገበናት ከኣ ኣላህ ስብሓን ወተዓላ ካብቲ ገበናቶም ካልእ ኣይፀንበረሎምን፣ ጥራይታ ዝገበርዋ ገበን ብኣ ቀፂዕዎም ማለት እዩ። ብድሕሪ እዚ ኣላህ ስብሓን ወተዓላ ናበይ? ናብ ነቢና ሙሓመድ ሰለላሁ ዐለይሂ ወሰለም እቲ ዘረባ እውን ይውጅሆ ማለት እዩ። فيقول الله سبحانه وتعالى إن الذي فرض عليك القرآن لرادك إلى معاد. يا محمد، يا رسول الله، ኣላህ ስብሓን ወተዓላ ንሱ እዩ ነቲ ክታብ ነቲ ቁርኣን ኣብ ኩሉ ንኸተብፅሖ ኣዚዙካ። فرض عليك القرآن، أوجب عليك፣ እዚ ነገር እዚ ዋጅብ ገይሩልካ ዘሎ ኣላህ ስብሓን ወተዓላ እዚ ቁርኣን እዚ ናብ ኩሉ ንኸተብፅሖ ናብ ኩሉ ሰብ ንኽበፅሕ ኣዚዙካ። ኣብ መጨረሻ እውን ኣላህ ስብሓን ወተዓላ መዓልቲ ገይሩልካ ኣሎ፣ ቆፀራ ገይሩልካ ኣሎ፣ ክትምለስ ኢኻ። أنت وقومك፣ እስኻ ይኹን ቶም ህዝቢ ኩሉ፣ እቶም ዝኣበዩ ይኹኑን ወላ እውን እቶም እተቐበሉኻን። فهو رادك إلى معاد، قيل معاد هو يوم القيامة. فسائلك፣ ንዓኻ እውን ክሓተካ እዩ። እቶም ህዝቢ እውን ክሕተቱ እዮም። لأن الله سبحانه وتعالى يقول فلنسألن الذين أرسل إليهم ولنسألن المرسلين። السؤال ናብ ኩሉ ማለት እዩ። እንታይ ኢልካዮም ንስኻ ክትሕተት ኢኻ። ኣንቱም ሰባት ንስኹም ከ እንታይ ኢልኩም መሊስኩም ዝብል ሕቶ እውን ህዝቢ ክሕተት እዩ ማለት እዩ። فالسؤال للطرفين፣ እቲ سؤال ናብ ክልተ ሸነኽ እዩ ክኸይድ ማለት እዩ። يوم يجمع الله الرسل فيقول، ماذا يقول؟ ماذا أجبتم؟ ماذا أجبتم؟ እቶም ሩሱል እንታይ እዩ ተመሊሱኩም፣ እንታይ ተባሂልኩም ዝብል ሕቶ እውን ክቐርቦም ማለት እዩ። وجيء بالنبيين والشهداء። إذن እቶም መስከርቲ ዝበሃሉ እቶም ልኡኻን ኣላህ ስብሓን ወተዓላ ኣብ يوم القيامة ክሕተቱ ከሎ فرادك إلى معاد ዑለማ ብምንታይ ፈሲሮሞ ማለት እዩ? يوم القيامة فسوف تسأل وسوف يسألون፣ ንሶም ክሕተቱ እዮም፣ ንስኻ እውን ክትሕተት ኢኻ። وقيل فسر لرادك إلى معاد، قالوا لرادك إلى مكة፣ መካ ክትምለስ ኢኻ ማለት እዩ። ኣላህ ስብሓን ወተዓላ ቃል ኣትወሉ ኣሎ ማለት እዩ። لأنه ነቢ ሰለላሁ ዐለይሂ ወሰለም ካብ መካ طبعا ክወፁ ከለዉ ተገዲዶም እዮም ወፂኦም። እቲ ህዝቢ እውን ምእማን ስለ ዝኣበየ፣ ነታ ሓቂ እውን ስለ ዝነፀገ፣ ዓዲ ሙሽሪኪን ኮይና፣ ዓዲ ክሕደት ኮይና ኮፍ ክብሉ ይከኣሉን ማለት እዩ። ስለ ዘፃበብሎም ኣላህ ስብሓን ወተዓላ እውን ካብ መካ ንመዲና ክሃጅር ፍልሰት ንክገብር ኣላህ ስብሓን ወተዓላ ኣዚዝዎ ማለት እዩ። ላኪን ኣላህ ስብሓን ወተዓላ ቃል ኣትዩሉ ማለት እዩ። ኣብሽር ኣጆኻ፣ እታ ዓድኻ እውን ከም እንደገና ክትምለሳ ኢኻ ኢሉ ኣላህ ስብሓን ወተዓላ ክዕወት ከም ምዃኑ እውን ብስራት ይህበሎ ማለት እዩ። رادك إلى معاد أي إلى مكة كما أخرجك منها፣ ከምቲ ኣላህ ስብሓን ወተዓላ ብፍቓዱ ዝወፃእካያ ብፍቓዱ እውን ክትምለሳ ኢኻ ኢሉ ኣላህ ስብሓን ወተዓላ ንመን? ንነቢና ሙሓመድ ሰለላሁ ዐለይሂ ወሰለም ብስራት ይህበሎ ማለት እዩ። وطبعا القول الثاني رادك إلى معاد أي بالموت يوم القيامة፣ ሞይትካ እስኻ ይኹን እቶም ሰዓብትኻ ይኹኑ እቶም ሙሽሪኪን ይኹኑ እቲ ህዝቢ ኩሉ እውን ክምለስ እዩ ኣብ يوم القيامة። እዚ እውን ኢሎም ዑለማ ክልተ ተፍሲር ሂቦምሉ ማለት እዩ። ثم قال قل ربي أعلم من جاء بالهدى ومن هو في ضلال مبين። ኣላህ ስብሓን ወተዓላ طبعا ነቶም ዝኣበዩ ከምዚ ኢልካ መልሰሎም ኢኻ ያ ሙሓመድ ያ ረሱላላህ፣ እቶም ሙሽሪኪን ማለት እዩ፣ ከምኡ እቶም ዝስዕብዎም ዘለዉ፣ እቲ መገዲ ሓቂ ሒዙ ዘሎ፣ እቲ መገዲ ኸይር ሒዙ ዘሎ ኣላህ ስብሓን ወተዓላ እዩ ዝፈልጦ። ንስኹም ኣይኮንኩም ትፈልጥዎ ወላ ኣነ እውን። ኣላህ ስብሓን ወተዓላ ዝበሎ እዩ፣ وستعلمون لمن تكون له عاقبة الدار። መጨረሻ እውን እቲ ዓወት፣ እቲ መጨረሻ ናይ መን ክኸውን ከም ምዃኑ እውን ክትፈልጡ ኢኹም ኢልካ መልሰሎም ኢኻ እዩ ዝብሎ ዘሎ ኣላህ ስብሓን ወተዓላ። ሊኣኑ እዚኦም ሰባት እዚኦም ሕጂ ኣብዮም ማለት እዩ፣ ምስማዕ ኣብዮም፣ ንሶም እውን ገና ኣብ ሓቂ ከም ዘለዉ ጥራይ እዮም ዝዛረቡ ዘለዉ። ላኪን ኣላህ ስብሓን ወተዓላ يعلم من هو في طريق الهدى، لأن الهدى هدى الله። እቲ ሁዳ ዝበሃል፣ እቲ መገዲ ሓቂ ዝበሃል መገዲ መን እዩ? ኣላህ ስብሓን ወተዓላ ዝወሰኑ እንድዩ። መን እዩ ኸ እቲ መገዲ ጥፍኣት ዝፈልጦ? ኣላህ ስብሓን ወተዓላ እዩ ዝፈልጦ። ስለዚ ንስኹም ኣይኮንኩም ኣንቱም ሙሽሪኪን ትውስኑ፣ ኣነ ድየ ኣብ ጥፍኣት ዘለኹ ወይ ንስኹም? ላኪን ኣላህ ስብሓነ ወተዓላ እቲ ሓል ናተይ፣ እቲ ኩነታት ናተይ ይኹን እቲ ኩነታት ናትኩም ይፈልጦ እዩ። መን እዩ ካባና ኸ ኣብ ጌጋ ከም ዘሎ ኣላህ ስብሓነ ወተዓላ ይፈልጦ እዩ። ስለዚ ንጸበ ኩላህና፣ ንስኹም ካብ ኣበኹም ንዓይ ምቕባል ከም ዘይተቐበልኩም እውን እርእየኩም ኣለኹም። ንዓይ ከም ምቕባል ከም ዝኣበኹም እውን እዚ ነገር እዚ ትርእይዎ ኣለኹም። ስለዚ ኣነ ኣብቲ መርገጸይ ክቕጽል እየ፣ ኣብ ሓቂ ከም ዘለኹ እውን ርግጸኛ እየ። ንስኹም ከኣ ኣብ ሓቂ እንዲኹም ትብሉ ዘለኹም። እሞ ንጸበ ኩላህና እቲ ዓቂባ ወይ ከኣ እቲ መጨረሻ ናይ መን ክኸውን ከም ምዃኑ። ثم يقول الله سبحانه وتعالى: وما كنت ترجو أن يلقى إليك وحي، أن يلقى إليك الكتاب. طبعا እዚ ንመን እዩ በርዱ? ንመን? ንነቢና ሙሓመድ ሰለላሁ ዐለይሂ ወሰለም። طبعا ነቢና ሙሓመድ ሰለላሁ ዐለይሂ ወሰለም እቲ ሪሳላ ወይ ከዓ እቲ ነቢይነት፣ እቲ መልእኽቲ ኣላህ ስብሓነ ወተዓላ ብክእለቶም ብፍልጠቶም ኣይኮኑን ኣምፂኦሞ። እዚ ነገር እዚ እውን ባዕሎም ኣነ ፅባሕ ንግሆ ረሱል ክኸውን እየ ዝብል ትፅቢትን ሓሳብ ኣይነበሮምን። ኢነማ እዚ ናይ መን ምርጫ እዩ ነይሩ? ናይ ኣላህ ስብሓነ ወተዓላ። وما كنت ترجو أن يلقى إليك الكتاب، ما كنت تظن أبدا። እዚ ነገር እዚ ኣብ ልብኻ ኣይነበረን ኣስለን። እዚ ዋሕይ እዚ ክመፀካ ድዩ ክመፀካ ኣይኮነን። لأنك لا تعلم الغيب፣ ገይብ ትፈልጥ ኣይኮንካን፣ ሰብ ኢኻ ከምቶም ህዝቢ መካ ዝነበሩ። ላኪን رحمة من الله سبحانه وتعالى፣ እቲ ሪሳላ ንገዛእ ርእሱ እቲ መልእኽቲ እንታይ እዩ? ሓደ ካብቲ ርህራሄ ናይ ጎይታ ናይ ኣላህ ስብሓነ ወተዓላ፣ رحمة للرسول ورحمة لمن أرسل إليهم። እቲ ራሕማ ንገዛእ ርእሱ ነቲ ዝለኣኽ ዘሎ ንዕኡ ይኸውን ማለት እዩ። لأن الله سبحانه وتعالى اختاره من بين البشر፣ ካብዞም ኩሎም ህዝቢ ንዕኡ ስለ ዝመረጾ፣ እዚ ሓደ ዓቢ ሽሻ እዩ። ኒዕማ ካብ ረቢ ዝወረዶ ማለት እዩ። أي أنزل الوحي على الله، ኣላህ ስብሓነሁ ወተዓላ ዋሕይ ከውርድ እንከሎ፣ እዚ ራሕማ ማለት እዩ። ቀዳማይ ነገር ነቲ ልኡኽ ማለት እዩ፣ ነቢና ሙሓመድ ሰለላሁ ዐለይሂ ወሰለም ዓቢ ራሕማን ሽሻይን ኮይንዎ ማለት እዩ። ኣብ ርእሲኡ ድማ ንመን? ነቶም ተላኢኾም ዝመጸ፣ ነቶም ህዝቢ መካ ይኹን ነቲ ኩሉ ህዝቢ ዓለም ነቢና ሙሓመድ ሰለላሁ ዐለይሂ ወሰለም ተላኢኾም። هذا من فضل الله سبحانه وتعالى، من رحمة الله. فما كان نبينا محمد صلى الله عليه وسلم ነዚ ነገር እዚ ትጽቢት ኣይነበሮምን። ላኪን ኣላህ ስብሓነሁ ወተዓላ ባዕሎም መሪጾም ንነቢና ሙሓመድ ሰለላሁ ዐለይሂ ወሰለም ናብ ህዝቢ ልኢኾም። لذلك ኣላህ ስብሓነሁ ወተዓላ ይብል ኣሎ፣ فلا تكونن ظهيرا للكافرين። ኢዘን ኣላህ ስብሓነሁ ወተዓላ ካብ ሃበካ፣ እዚ ሽሻይ እዚ ካብ ሃበካ፣ ካብቶም ከሓድቲ ክትርሕቕ ኣለካ፣ ንዕኦም ደገፍን ሓገዝን ክትከውን የብልካን። بل تفارقهم፣ ነዞም ከሓድቲ እዚኦም ካብኦም ክትፍለ ኣለካ፣ ካብኦም ክትርሕቕ ኣለካ፣ ምስኦም እውን ክትጻላእ ኣለካ ማለት እዩ። ላን እዞም ሰባት እዚኦም ናብ ጥፍኣት እዮም ሒዞምኻ ክኸዱ፣ ናብ መገዲ እሳት እዮም ዝመርሑ ዘለዉ። ንስኻ ድማ ናብ መገዲ ኸይር፣ ናብ መገዲ ኢማን ኢኻ ትመርሕ ዘለኻ። ስለዚ ክልቴኹም ዘራኽብ የብልኩምን፣ ንዕኦም ክትድግፎም የብልካን፣ ንሶም እውን ኣይክድግፉኻን እዮም። እቲ ዝብሉኻ ዘለዉ እውን፣ እቲ ዕንቅፋት ዝገብሩልካ ዘለዉ እውን ንዓኻ ንድሕሪት ክመልሰካ የብሉን። እንታይ ደኣ ክትቅጽል ኣለካ። لذلك قال الله سبحانه وتعالى: ولا يصدنك عن آيات الله بعد إذ أنزلت إليك. ولا يصدنك፣ እሶም እውን ዕንቅፋት ክኾኑኻ የብሎምን። እንታይ ደኣ ንዕኦም ወላ ሓንቲ ግልጽ ክትብሎም የብልካን። ንዕኦም ከተርዲ ወይ ከዓ ንዕኦም ከተፍቱ ክትሓስብ እውን የብልካን። لا تتأثر لمخالفتهم፣ ንሶም እውን መብዝሕቶም ወላ ብዙሓት ኮይኖም እንተ ደኣ ክሳዕ ሕጂ ዘይተቐበሉኻ ኣለዉ ኮይኖም፣ እሞ እቲ እሶም ዝብልዎ ዘለዉ ወይ ከዓ እቲ እሶም ዝገብርዎ ዘለዉ ንዓኻ ንድሕሪት ክመልሰካ የብሉን፣ ንዓኻ ዕንቅፋት ክኾነካ የብሉን። እንታይ ደኣ ቀጽል፣ እቲ ሒዝካዮ ዘለኻ ሓቂ እዩ። ወላ እውን መብዝሕቱ ሰብ እንተ ደኣ ዘይተቐበለካ፣ እንተ ደኣ ኻሊፉካ፣ ቅጭጭ ክብለካ የብሉን። እቲ ሓቂ ኩሉ ግዜ ሓቂ እዩ። ንሱ እዩ ኣብ መጨረሻ እውን ክዕወት። ولا يصدنك عن آيات الله بعد إذ أنزلت إليك. لأن هذه الآيات، እዚ ኣያታት እዚ፣ እዚ ኣላህ ስብሓነሁ ወተዓላ ዝሃበካ ቃላት እዚ ካብ ኣላህ ስብሓነሁ ወተዓላ፣ ካብቲ ኩሉ ነገራት ዝፈልጥ፣ እቲ ደጋፍን ሓጋዝን ኣዓዋትን ዝኾነ ጎይታ ካብኡ ስለ ዝኾነ፣ እዞም ሰባት እዚኦም ወላ ሓንቲ ክገብሩኻ እውን ኣይክእሉን እዮም። ወላ እውን ዕንቅፋት እውን ናይ ብሓቂ ዕንቅፋት ክኾኑ ይክእሉን እዮም። ግዜያዊ ዕንቅፋት ምናልባሽ ይኾኑ፣ ምናልባሽ የሸገሩኻ ይኾኑ። ላኪን ኣብ መጨረሻ እዚ ኣያታት እዚ፣ እዚ ቁርኣን እዚ ካብ ኣላህ ስብሓነሁ ወተዓላ ይወርደካ ካብ ሃለወ፣ ኩሉ ግዜ ንስኻ ኢኻ ዕዉት። እቲ ምሳኻ ዘሎ ደገፍ እውን ፈጺሙ ከምኡ ዝኣመሰለ ደገፍ የለን። እሶም እውን ንዕኦም ኣብ መጨረሻ ንስኻ ክትስዕሮም ኢኻ፣ ክትዕወተሎምን ኢኻ። በል ቀጽል እዩ ዝብሎ ዘሎ። وادع إلى أين؟ إلى ربك። እቲ ዒባደት ላህ ዋሕደሁ፣ ናብ ሓደ ጎይታ፣ ንሓደ ጎይታ ኣምልኹ ዝብል ዳዕዋ ጀሚርካዮ ዘለኻ፣ ንዕኡ እውን ቀጽሎ። ምስ ኣላህ ስብሓነ ወተዓላ ሽርክ ኣይትግበሩ ኢልካ እውን እንደገና እቲ ናይ ብሓቂ ዳዕዋኻ ክቕጽል ኣለዎ ኢሉ ኣላህ ስብሓነ ወተዓላ። ወላ ተኩነና ሚነል ሙሽሪኪን፣ ካብቶም ሙሽሪኪን ካብኦም ክትከውን የብልካን፣ ምስኦም እውን ክትጽንበር የብልካን፣ ንዕኦም ክትመስል የብልካን። ኣብቲ ዒባዳ ናቶም ይኹን ወላ እውን ኣብቲ ካልእ ኣካይደኦም። لذلك النبي صلى الله عليه وسلم قال خالف هدينا هدي المشركين። ኣብ ዮም ዓረፋ ምስ ወዓለ ክሳዕ ፀሓይ ትዓርብ፣ ጠብዓን ቀደም ሙሽሪኪን ክሳዕ ፀሓይ ትዓርብ ጽበዩ ነበሩ፣ ፀሓይ ከይዓረበት እዮም ዝብገሱ ነይሮም። ፈነቢ ሰለላሁ ዐለይሂ ወሰለም ክሳዕ ፀሓይ ትዓርብ፣ ፀሓይ ምስ ዓረበት መቕሪብ ምስ ኣኸለ ድሕሪኡ ተበጊሶም ማለት እዩ። እንታይ ኢሎም ሽዑ? خالف هدينا هدي المشركين። ፈነቢ ሰለላሁ ዐለይሂ ወሰለም ኩሉ ግዜ እቲ መገዲ ናቶም፣ እቲ ኣገባብ ናቶም ምስቲ ናይ ሙሽሪኪን ኣገባብን መንገድን ምስኡ ዘይጽንበር ዘይሕወስ እዩ ነይሩ ማለት እዩ። لأن الله سبحانه وتعالى قال له كذا ولا تكونن من المشركين፣ ካብኦም ክትከውን የብልካን፣ ንዕኦም ክትመስል የብልካን። ስለዚ ንዕኦም ሙሻባሃ ዝበሃል እዚ እውን ተመሳሳሊ ንዕኦም ክትመስል የብልካን። እቲ በዓል ኢማን ኩሉ ግዜ ፍሉይ ክኸውን ኣለዎ። ኣብ ኣካይድኡን ኣብ ኣዘራርብኡን ኣብ ዒባዳ ናቱ ኣብ ኩሉ እንትነታቱስ በይኑ ዓይነት እዩ፣ ፍሉይ እዩ ማለት እዩ። فلا يكون كالمشركين بل يكون كالموحدين፣ ከምቶም ሰብ ኢማን ከምቶም ሰብ ሓቂ ይኸውን ማለት እዩ። ኩሉ ግዜ እውን ምስቶም ሰብ ሓቂ ምስቶም ሰብ ኢማን ይጽንበር፣ ምስኦም ይተሓጋገዝ፣ ምስኦም ይደጋገፍ ማለት እዩ። إنما المؤمنون إخوة والمؤمنون والمؤمنات بعضهم أولياء بعض፣ እዚ እዩ ዘሎ ማለት እዩ። والمشركون والمنافقون ወቶም ካልኦት ድማ بعضهم من بعض، بعضهم من بعض وبعضهم أولياء بعض። እሶም ነንሕዶም እደጋገፉን ነንሕዶም እተሓጋገዙን ሓደ ኢድ ይኾኑን። እቶም ሰብ ኢማን ድማ ንሶም እዮም ሰብ ሓደ ኢድ። ثم يقول الله سبحانه وتعالى ولا تدع مع الله إلها آخر لا إله إلا هو። ጠብዓን እቲ ዝበልናዮ ኩሉ ግዜ ኣብቲ ኣብ መካ ዝወርድ ዝነበረ ኣያታት እውን እንታይ ነይሩ ማለት እዩ? ኩሉ ግዜ እንታይ የረጋግጽ ማለት እዩ? ምስቲ ዛንታ ናይቶም ኣንብያ ናይቶም ዝሓለፉ ልኡኻን ተኣሳሰረ ማለት እዩ። ኣብ ምንታይ የረጋግጽ ነይሩ ኩሉ? ኣብ ተውሒድ ኣላህ ስብሓነ ወተዓላ። ኣላህ ስብሓነ ወተዓላ ሓደ እንኮ ኮይኑ፣ እቲ ኩሉ ኣምልኾት ዝበሃል ጥራይ ንዕኡ ክወሃብ ኣለዎ ማለት እዩ። ولا تدع أي ولا تعبد፣ ምስ ኣላህ ስብሓነ ወተዓላ ፈጺምካ ካልእ ተዳራጊ ዒባዳ ዝወሃብ ክትገብር የብልካን። فلا تليق العبادة إلا لمن؟ إلا لله። ንኣላህ ስብሓነ ወተዓላ ጥራይ እቲ ዒባዳ ክወሃብ ዘለዎ፣ ንኻልእ ፈጺምካ ኣይወሃብን እዩ። فلذلك الله سبحانه وتعالى قال لا إله إلا هو أي لا معبود بحق إلا الله። ብሓቂ እቲ ኣምልኾ ዝወሃብ መን እዩ? ኣላህ ስብሓነሁ ወተዓላ እዩ። እወ ኣለዉ ካልኦት ኣምልኾ ዝወሃቡ፣ ላኪን ናይ ብሓቂ ጎይቶት ኮይኖም ማለት ኣይኮኑን፣ ናይ ብሓቂ ጎይትነት ረኺቦም ማለት ኣይኮኑን። ኢነማ እዚ ብጌጋ ዝግበር ዘሎ እዩ፣ ብድንቁርና ዝግበር ዘሎ እዩ ደኣ እምበር ናይ ብሓቂ ኣይኮነን። ثم يقول الله سبحانه وتعالى كل شيء هالك إلا وجهه። ማዳም ኩሉ ነገር ብጀካ ኣላህ ስብሓነ ወተዓላ ዝሃልቕ ዝመውት እንተ ደኣ ኮይኑ፣ فمن الذي يستحق العبادة؟ ናይ ብሓቂ ዒባዳ ክወሃብ ዝግብኦ መን እዩ? ኣላህ ስብሓነሁ ወተዓላ። فهو الحي القيوم፣ ንሱ እዩ በዓል ህየት ማለት እዩ፣ ህየቱ ዘየቋርጽ። ካልእ ፍጡር ግን ኩሉ ህየቱ ዘቋርጽ እዩ። ቀጻሊ ህየት ዝበሃል ብጀካ ናይ ኣላህ ስብሓነ ወተዓላ ዘለኣለማዊ ህየት ካልእ ህየት የለን። ኩላህና ክንመውት ኢና፣ ኩላህና ኣላህ ስብሓነ ወተዓላ ኸሊቁና ማለት እዩ። ኩላህና እውን ምዉታት ኢና። كل شيء هالك፣ ኩሉ ነገር ኣብ ኣዱንያ ዘሎ፣ ኣብ ሰማያት፣ ኣብ ኩሉ ዘሎ ሃልክ እዩ፣ ምዉት እዩ፣ ክመውት እዩ፣ ምሉእ ህየት የብሉን ብጀካ ኣላህ ስብሓነሁ ወተዓላ። كل من عليها فان ويبقى وجه ربك ذو الجلال والإكرام። ብጀካ ኣላህ ስብሓነሁ ወተዓላ ካልእ የለን ማለት እዩ። له الحكم وإليه ترجعون። ኣብ መጨረሻ أولا له الحكم፣ فالله سبحانه وتعالى እቲ ፍርዲ ናቱ أي الملك والتصرف ንሱ እዩ ማለት እዩ። ንሱ እዩ ዝፈርድ፣ ብጀካ ኣላህ ስብሓነሁ ወተዓላ ዝፈርድ የለን። ከም ድላዩ ዝገብር ንሱ እዩ። فلا معقب لحكمه፣ ብጀካ ኣላህ ስብሓነሁ ወተዓላ ዝፍጽሞ የለን። ስለዚ ካብ ኣላህ ስብሓነሁ ወተዓላ እንተ ደኣ ወሲንዎ ብድሕሪኡ እግባይ ኢልካ ወይ ከዓ እስትእናፍ ኢልካ ናብ ዝለዓለ ደረጃ ክበጽሕ እየ፣ ምናልባሽ ይዕረ ኸውን እቲ ፍርዲ ዝበሃል የለን። فلا معقب لحكم الله سبحانه وتعالى، فإذا حكم الله سبحانه وتعالى فقد انتهى። ኣላህ ስብሓነሁ ወተዓላ እንተ ደኣ ወሲንዎ ተጨሪሱ ማለት እዩ። وإليه ترجعون أي إلى الله معادكم። ኣብ መጨረሻ የውም ኣልቅያማ ኣሎ። ኩላህና እውን ናበይና ክንምለስ? ናብ ጎይታ፣ ናብ ኣላህ ስብሓነሁ ወተዓላ። فيجزي من عمل صالحا ፈሊነፍሲ። ኣላህ ስብሓነ ወተዓላ ሰላሕ ዝገበረ፣ ሰናይ ዝገበረ ኣላህ ስብሓነ ወተዓላ ሰናይ ይጃዝዮ። እከይ ዝገበረ ኸዓ እንታይ ክጸንሖ እዩ ማለት እዩ? እታ እከይ ኣብኣ ኮፍ ኢላ ክትጸንሖ እዩ። እታ ኢድካ እታ ዝገበርካያ፣ እታ በዱንያ ከለኻ ዝኣከብካያ ስንቂ ኩላ ኣብ ምንታይ ክትጸንሓካ እያ? ኣብታ የውም ልቅያማ ኣብ ኣኼራ ክትጸንሓካ እያ ማለት እዩ። ስለዚ ተጠንቀቕ እዩ ዝብለካ ዘሎ ኣላህ ስብሓነ ወተዓላ። እቲ ኢማንካ ቀዳማይ ነገር ኣላህ ስብሓነ ወተዓላ፣ ብኣላህ ስብሓነ ወተዓላ ዝኣመንካ ክትከውን ኣለካ፣ ብሓደ ኣላህ። እቲ ተግባርካ ድማ ኩሉ ሰናይ ክኸውን ኣለዎ። ኣብ የውም ልቅያማ ሰናይ ንክትረክብ። በዚ ናይ ሎማዓት ደርስና ይድምደም ይፍጸም። እታ ሱራ እዚኣ ድማ በዚ ትውዳእ ማለት እዩ። أسأل الله سبحانه وتعالى أن ينفعنا بما سمعنا، وأن يعلمنا ما ينفعنا، وأن يجعله حجة لنا لا حجة علينا. وصلى الله على نبينا محمد وعلى آله وصحبه وسلم، وآخر دعوانا أن الحمد لله رب العالمين.